What am I wearing? What is this? And you, what are you wearing? This is a shirt. This is a shirt. Today we are going to see clothes, different kinds of clothes. ኣብ ዝሓለፈ lesson 8 ርኢና። ሕጂ day 9, lesson 9። እዚ ታሽዓይ lesson ናይቲ ብተኸታታሊ ካብ day 1 ስጋዕ day 30 ነቕርቦ ዘለና መደብ እዩ። ካብ day 1 ስጋዕ day 30 ብ30 lesson እንታይ ለውጢ ነምፅእ ክንርኢ ንፍትና ኣለና። ንስኻትኩም ከዓ ብ30 lessons ተኸታቲልኩም ምምሃር እንታይ ለውጢ ተምፅኡ ነብስኹም ፈትኑ። ንኺድ ኣብ መዓልቲ lesson 9 clothes ዝብል ክንርኢ ኢና። ብዙሕ ግዜ ብዛዕባ ክዳውንቲ ክንዛረብ ከለና ዝተወሰነ ነገር ጥራሕ ንፈልጥ ኮይና፣ shirt፣ dress፣ trouser፣ finished። ሕጂ እቲ ዝተፈላለየ ክዳውንቲ ኣብ ነብስና ዘሎ እንታይ ይበሃል ክንፈልጥ ኢና። በዚ ከዓ ሓደ ሰብ እንታይ ተኸዲኑ ኣሎ፣ እንታይ ተኸዲና ኣለና ሓሳብና ክንገልፅ ከለና ብዝቐለለ ሓሳብና ንገልፀሉ ዓቕሚ ክነጥሪ ኢና ማለት እዩ። መጀመርያ as usual ብቓላት ንጅምር ኢና። እተን basic ዝበሃላ ኩሉ ግዜ ንኽደነን ኩሉ ግዜ ኣብ ነብስና ንርእየን ክዳውንቲ ብቋንቋ እንግሊዝ እንታይ ይበሃላ ክፈልጥ ኣለና። Shirt ኢለ ጀሚረ ዓንተወይ፣ ካምቻ። T-shirt ማልያ ኢልና ንጠቕሶ፣ ዋላ ብቕርፂ T ዝመስል ሓፂር ኢዱ ኮይኑ ከቢብ ብዙሕ ግዜ ንኽደኖ ክዳን እዩ። T-shirt። Necktie፣ neck ክሳድ እዩ። Necktie ኣብዛ ክሳድ ነእስር ንሕላ፣ which means ክራባት ኢልና ንገልፆ ማለት እዩ። Dress ናይ ደቂ ኣንስትዮ ሙሉእ ክዳን እዩ፣ ካብ ላዕሊ ስጋዕ ታሕቲ። ካብ መዓንጠን ንታሕቲ ኮይኑ ከዓ skirt፣ skirt። እታ spelling ብዙሕ ግዜ ሰብ ተጋግያ። ኩሉ ሰብ ስኪርት የለን ምባይ። SKI ዘላ skirt። Skirt ብትግርኛ ጎና ኢልና ንገልፆ ናይ ደቂ ኣንስትዮ ካብ መዓንጣ ንታሕቲ ዝኽደን ክዳን ማለት እዩ። Shoes ጫማ እዩ። Sneakers or trainers። ሕጂ ኣብተን ኩሉ ግዜ ብጌጋ ንጥቀመለን ቃላት focus ክገብር ክፍትን እየ። Sneakers ናይ ስፖርት ጫማ ማለት እዩ። ክትጎየ ከለኻ፣ ስፖርት ክትገብር ከለኻ፣ ኩዕሶ ክትፃወት ወይ ባስኬት ክትፃወት ትጥቀመሉ ጫማታት sneakers or trainers። ብልምዲ ግን ኣዲዳስ ንብሎ ኢና። ኣዲዳስ ጫማ ኣይኮነን፣ ትካል እዩ። ጎልፎ ክኸውን ይኽእል፣ ማልያ ክኸውን ይኽእል፣ ዋላ ካልእ device እውን ክኸውን ይኽእል። ስለዚ ኣዲዳስ ዘይኮነ sneakers፣ ናይ ስፖርት ጫማ፣ ናይ ጉያ ጫማ sneakers ወይ ከዓ trainers። Boots ንውሕ ዝበለ ሙሉእ ጫማ እዩ። Okay፣ sandals ከዓ ካልሲ ዘይሓትት ክፉት ጫማ ማለት እዩ። Jacket፣ እዚ ጃኬት ትግርኛ እውን ብዙሕ ዝዛረብናን። Sweater ጎልፎ። Sweater ኣብ British English jumper እውን ይብልዎ እዮም። Jumper፣ pullover፣ pullover ዝብልዎ ኣሎ፣ ብፍላይ ዕፁው ተኮይኑ። ስለዚ jumper፣ pullover፣ sweater ጎልፎ እዩ። ሕጂ accessories፣ ካብቲ basic ዝበሃል ክዳውንቲ ወፃኢ ከዓ hat ቆቢዕ፣ belt ቁልፊ፣ scarf ሻርባ ኢልና ንገልፆ፣ ኣብ ክሳድና ንገብሮ ዝበዝሕ ግዜ። Trousers ሓፈሻዊ ስረ ኮይኑ፣ jeans ብትግርኛ ጂንስ ንብሎ መግለፂ ዘድልዮ ኣይኮነን። Shorts ከዓ short trousers ዘይኮነ simply shorts ንብሎ ከዓ ሓፂር ስረ እዩ። ስለዚ እዚአን እተን basic ቃላት ደጋጊምና ክንፈልጠን ኣለና። እተን ዝበዝሓ ንፈልጠን ኢና። ሓደ ክልተ ብጌጋ ንጥቀም። ብፍላይ ኣዲዳስ ንብል ተኔርና it's wrong። We don't say Adidas። Sneakers ወይ ከዓ trainers ክንብል ኣለና። እዚአን ሒዝና ሕጂ ምስ ክዳውንቲ ተኣሰር ከመይ ንዛረብ፣ ከመይ ሓሳብና ንገልፅ፣ ከመይ describe ንገብር ሰባት። ንሰባት describe ምግባር ተማሂርና ኣብ lesson 8፣ ኣብ day 8። ሽዑ ግን ባህሩን physical appearance ነይሩ። ሕጂ ከዓ በከዳድንኡ ክንገልፆ ከለና ንሰብ ብኸመይ ንገልፆ? ስለዚ እዘን ክዳውንቲ እዚአን ተሒዝና let's go to some useful expressions. I'm wearing a jacket. What are you wearing? እንታይ ተኸዲንካ ኣለኻ? I'm wearing a jacket። ኣብ ቴሌፎን ተኾይኑ ሰብ ንኣብነት። ወይ ከዓ I usually wear a jacket። ሕጂ I'm wearing a jacket is right now። ሕጂ he usually wears jackets። ኩሉ ሻዕ ጃኬት እዩ ዝገብር ኢልና ንሰብ ክንገልፆ ከለና ኣከዳድንኡ እንታይ ከም ዝመስል። ሕጂ ተኸዲነ ኣለኹ ተኾይኑ I'm wearing፣ ብ present continuous ገልፆ። I'm wearing a jacket። Okay። ብዛዕባ ተኸዲንዋ ዘይኮነ ንኣብነት ጫማ she has black shoes። She has black shoes። ኣክን she's wearing፣ she's putting፣ she has black shoes። Okay ኢልና እውን ክንገልፅ ንኽእል። ሓደ ሕልፍ ዝበለ ሰብ እንታይ ገይራ ነይራ? She has black shoes። Okay። ስለዚ has ኢልና እውን ክንገልፆ ንኽእል ኣብ ገለ መዳያት። ምስዚ ተኣሲሩ ዝመፅእ grammar focus፣ ናይ grammar note። Present continuous tense is the most common ኣብዚ። Present continuous tense ማለት subject በልና I፣ he ወይ she ምስ በልና verb be፣ verb be ዝበሃሉ ከም screen ትሪኦ ዘለኹም am፣ is፣ are in present form። ነዚኦም ተጠቒምና ድሕሪኡ ዝመፅእ verb፣ action verb ከዓ ing ክህልዎ ኣሎ። I am wearing፣ she is wearing፣ they are wearing፣ they are putting። ነቲ verb ብ ing መልክዕ። እዚ እቲ ሕጂ ተኸዲንዎ ዘሎ ሰብ ኣብ ምግላፅ ንጥቀመሉ present continuous tense። እታ ሕቶ what are you wearing? What is he wearing? I'm wearing, he is wearing, she is wearing, they are wearing ኢልና እቲ ክዳን ኣቐዲምና ዘርዘርናዮ ክንጠቅስ ንኽእል ማለት እዩ። ኦኬ። ተመሳሳሊ ፕረዘንት ኮንቲኒየስ ዝያዳ ንምንጻር፣ what are you doing? What are you doing? Do ING ወሲኹ doing. What are you doing? ING ክትጥቀም ከለና ኩሉ ሻዕ are ወይ is ኣሎ ቅድሚት። What you doing? No, what are you doing? What are you eating? What is he eating? ስለዚ is eating, are eating, am eating. Verb be plus the verb, the action verb in ING form. This is the structure. Okay, speaking practice. ሕጂ ኣብ ስፒኪንግ ፕራክቲስ ብዙሕ ግዜ ኣክንዲ ሙሉእ ሙሉእ ኣብቲ ብመምህር ዝወሃብ፣ ኣብቲ ብስክሪን ዝወሃብ ፎካስ ንገብር፣ ባዕልና ክንገብሮ ንኽእል ፕራክቲስ እንታይ ኣሎ ኢልና ንርኢ ሎሚ። ለሰን 9 በፂሕና። ስለዚ ኣብ ወረቐት ዲፐንድ ንኾናሉ ፕራክቲስ። ንኣብነት describe what people are wearing። ነዚ ፕራክቲስ ሕጂ ሲምፕሊ ካብ ኣብ ኢንተርነት ዳውንሎድ ጌርና ስእልታት፣ ዝተፈላለዩ ስእሊ ዳውንሎድ ትገብር፣ ብፍላይ ካብ ቻት GPT። ስለዚ ስእሊ ዳውንሎድ ጌርና ዝተፈላለዩ ዓይነት ስእልታት ኣብቲ ስእሊ ዘለዉ ሰባት እንዳገለፅና what is he wearing, what is she wearing እንዳበልና ፕራክቲስ ክገብር ንኽእል። ካልእ talk about your favorite clothes። ክልተ ሰለስተ ኢልና ብፍላይ ነንሕድና ብዛዕባ ፌቨሬት ክሎዝ፣ ብዛዕባ ንፈትዎ ክዳን እንዳገለፅና እውን my favorite jacket is, my favorite clothes እንዳበልና ብዛዕባ ክዳውንቲ ክንዛረብ ንኽእል። ብኸመይ መልክዕ ፕራክቲስ ክንገብር ንኽእል። ሕጂ ናብ ዳያሎግ። As usual, we are going to see a dialogue. First, I'm going to read the whole thing, and then we are going to make a dialogue together. The first dialogue is at the clothes shop. ኣብ እንዳ ክዳውንቲ ከም ዘለና ሓሲብና፣ shopkeeper and Mary. Shopkeeper and customer. ኣነ ከም ሾፕኪፐር ቀይሕ ዘሎ እንዳንበብኩ፣ ንስኻትኩም እቲ ብሰማያዊ ዘሎ እንዳመለስኩምለይ ዳያሎግ ትገብር ኢና። ኦኬ? መጀመርያ ግን ኩላ እንዳንበብኩ ንጽርቲ ከም ዘላ ከረጋግጽ እየ። Hello, can I help you? እዚኣ ኩሉ ሻዕ ንሰምዓ። ጥራሕ ኣብ እንዳ ክዳውንቲ ኣይኮነን፣ ኣብ ዝኾነ ዓይነት ድኳን። Hello, can I help you? እንታይ ክሕግዘካ? እንታይ ክሰምዓካ? ከም ማለት። ሕጂ ካብ ቋንቋ ናብ ቋንቋ ኣገላልጻ ይፈላለ እዩ። ኣብ ትግርኛ እንታይ ክሰምዓካ ስለ ንብል፣ ኣብ እንግሊሽ what can I hear you ክንብላ ንኽእል ኢና። ኮምፕሊትሊ ትርጉም ዘይብሉ እዩ ዝኾነ ኣብ እንግሊሽ። ስለዚ ኣብ ትግርኛ እንታይ ክሰምዓካ፣ in a sense እንታይ ክሕግዘካ ማለት እዩ። ኣብ እንግሊሽ ከዓ can I help you? What can I help you? How can I help you? ዝብላ ሕቶታት ኣለዋ። ስለዚ how can I help you ዝበና or can I help you ዝበና yes please፣ እወ ሓገዝ ኣድልዩና። ደየድልየና እንተኾይኑ no thanks, I'm just watching, I'm just ኢልና ክንሓልፎ ንኽእል። What do you want? I want a t-shirt. Here is a blue t-shirt. Here is, here is። ሕጂ ብዙሕ ግዜ ዘይንጥቀመሉ here is ማለት ኣብዚ እናሃለካ፣ እናሃልካ ወይ እንካ ከማለት እዩ። Here is a t-shirt, here is a white t-shirt ብምባል የርእዮ ኣሎ ማለት እዩ። It's nice. Do you have a dress? Or it's nice. Do you have a dress? ሕጂ ክልተ ነገር ደልዮ ማለት እዩ። ሸርት ደልዮ ረኺቡ ኣሎ። It's nice ተቐቢልዋ። Do you have a dress? Yes. Here is a red dress. Thank you. I like it. ሕፅር ዝበለ እዩ። ነዚኣ ሕጂ ብሓባር ንግበራ። ኣነ ክሓት እየ፣ ንስኻትኩም ቅልጥፍ ኢልኩም ክትምልሱ ፈትኑ። Hello, can I help you? What do you want? Here is a blue shirt. Yes, here is a red dress. ኦኬ፣ ከተንብቡ ጸኒሕኩም። ሕጂ ግን ከየንበብኩም ማዕረ ክንደይ ቀልጢፍኩም ክትብሉ ትኽእሉ። ካልእ እንዳንበብካ ክትዛረብ ዶ ይቐልል? ብፍላይ ኣብ ከምዚ ዓይነት ዳያሎግ ዋላስ ከየንበብካ? ርግጸኛ እየ ኣብቲ ኣንቢብኩም ክትምልሱ ከለኹም ከተንብብ ግዜ ወስደልካ እዩ። ትሕቶ ስማዕ ኢልካ ዝመስለካ ነገር ድመጻልካ ምላሽ ግን ዝቐለለ እዩ። ዝያዳ ፋስተር ክትብልዋ ስለ ትኽእሉ ሕጂ ቁሩብ ቅልጥፍ ክብል እየ። ኦኬ? Hello, can I help you? What do you want? Here is a t-shirt. Yes, here is a red dress. ኦኬ፣ በዚ መልክዕ እዚ ደጋጊምና ፕራክቲስ እንዳገበርና ኣብ ተሓጻር ግዜ ብቕልጣፈ ሰጋእ መጋእ ዘይብሉ ክንዛረብ ሽጋ ንኽእል ምልምማድ ከድልየና እዩ። Here is the second short dialogue. ካልኣይ ዳያሎግ ኣላ። እዚኣ ከም በልኩም ጥራሕ ንስኻትኩም ኣብ ዘለኩም ግዜ ፕራክቲስ ትገብሩዋ። Talking about footwear. Footwear. Footwear ሕጂ ኣብ ጫማና ንገብሮ ነገራት ማለት ብሓፈሻ ንኹሉ ዓይነት ጫማታት የጠቓልል። ብዙሕ ዓይነት ጫማ ርኢና፣ ቡትስ ኢልና ነዊሕ ጫማ፣ ሳንዳልስ ክፉት ዝኾነ ጫማ፣ ስኒከርስ ናይ ስፖርት እንዳበልና ክንርፅሕ ኢና ብሓፈሽኡ። ሹዝ ከዓ እቲ ሓፈሻዊ ሽም እዩ። እዛ ሓፃር ዳያሎግ እዚኣ ሓንሳእ ከም በልኩም እየ፣ ንስኻትኩም ከዓ ክልተ ክልተ እንዳኾንኩም ፕራክቲስ ትገብሩዋ። What are you wearing today? I'm wearing a shirt and trousers. Nice. What shoes are you wearing? I'm wearing sport shoes. I'm wearing a jacket, jeans and boots. Your boots look good. Thank you. እዚ ከዓ ክልተ ኣዕሩኽ ኢሎም ብዛዕባ እንታይ ከም ትኽደኑ ሎማዓልቲ ክዕልሉ ከሎ ማለት እዩ። ነቲ ዕላል ብፅሑፍ ተዋሂባኩም ስለ ዘላ ሓዲኹም ቶም ሓዲኹም ኣና እንዳኾንኩምን you can practice it. This was lesson 9 of day 9. ኣብ ዝቕፅል day 10 ሒዘ ክመፅእ እየ። እቶም ሎም መዓልቲ ንመጀመርያ ግዜ ዝረኣኹሞ ካብዚኣ ጀሚርኩም ክትከታተሎ ኣፀጋሚ ኣይኮነን። ግዜ ተረኺብኩም ግን ምልስ ኢልኩም ተረኣኹሞ እውን ዝያዳ ሓጋዚ ይኸውን። Have a nice time.